ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኤርትራዊ ፕሮፌሽናል ተቐዳዳማይ ክለብ ኣስታና መርሃዊ ቅዱስ ኣብ ግሬት ቱር ጓንጉሲ ይሳተፍ ኣሎ። እዚ ኣብ ቻይና ንመበል ሳልሳይ ግዜኡ ዝካየድ ዘሎ ውድድር ድሮ ኣርባዕተ መድረኻት ተላዒልዎ ኣሎ። ብUCI ድማ ናይ ክልተ ሓይሊ ፈረስ መዐቀኒ ዘለዎ ግሬት ቱር ጓንጉሲ ብሓፈሻ ኣካይድዎ ኣብ ዘሎ ውድድር ክረአ እንከሎ፣ ኣብ ናይ ትማሊ ሰንበት ካብ ናኒግ ክሳብ ኖንጉላ ሰኒክ ኤርያ ዝዝርጋሕ ናይ 161.4 ኪሎ ሜተር ውድድር ካብ ዕዉት ስጳኛዊ ኣባል ክለብ ዲሲኒ ኪክ ስቴፕ ኤንሪክ ማስ 43 ካልኢት ዝደሓረ ኤርትራዊ መርሃዊ ቅዱስ መበል 18 ተርታ ሒዙ ንውድድሩ ፈጺሙ እዩ። ካብቲ ብተመሳሳሊ 13 ሰዓትን 50 ደቂቕን 50 ካልኢትን ግዜ ንብጫ ማልያ ዘቕልሳ ዘሎ ስጳኛዊ ኤሪክ ማስ 53 ካልኢት ግዜ ተበሊጹ መበል 17 ተርታ ሒዙ ድማ ኣሎ። ንቀጠልያ ማልያ ብ37 ነጥቢ ምስ ተቐዳዳማይ ቡርሃን ስክሮ ጀርመናዊ ፓስካል ኣከርማን ክትህሉ እንከላ፣ ኣብዛ ልብሲ ሓንቲ ነጥቢ ዘለዎ መርሃዊ ቅዱስ ድማ መበል 42 ተርታ ኣሎ። ንናይ መንእሰያት እተዋህበ ማልያ ስጳኛዊ ኤንሪክ ማስ ይመርሓ። ኤርትራዊ መርሃዊ ቅዱስ ድማ ካብ ሻድሻይ ናብ ሻምናይ ወሪዱ። ፈረንሳዊ ኣባል ክለብ ዋንቲ ጎበርት ጉላይም ማርቲን ብ21 ነጥቢ ንቀያሕ ነጠብጣባዊት ማልያ ተኸዲንዋ ይጓዓዝ ኣሎ። ቱር ጓንጉሲ ሽዱሽተ መድረኻት ዘጠቓለለ ውድድር እዩ። እዚ ከምዚ ኢሉ እንከሎ፣ ናይ ሓሙሽተ መድረኻት ዕምሪ ዘለዎ ንፈልሙ ዝተኻየደ ቱር ፔኒንሱላር ብቕድሚ ትማሊ ብዝተኻየደ ውድድር መጋረጃ ዓጽዩ። ኣብዚ ብUCI ናይ 2.1 መዐቀኒ ዘለዎ ውድድር ኤርትራዊ ተቐዳዳማይ ክለብ ተረንጋኖ ሳይክልን መትከል እዮብ ንክለብ ወኪሉ ተሳቲፉ ነይሩ። ካብ ፈለማ ናይቲ ውድድር ኣትሒዙ ዝነኣድ ብቕዓት ዘንጸባረቐ ኤርትራዊ መትከል እዮብ ድማ ኣብ ናይ ግዜ ማልያ ካብ 16 ሰዓትን 59 ደቂቕን 07 ካልኢትን ግዜ ሻምፒዮን ናይዚ ውድድር ዝኾነ ኣባል ኪናን ሳይክልን ስጳኛዊ ማርከስ ጋርሽያ ብ3 ደቂቕን 24 ካልኢትን ግዜ ተበሊጹ መበል ሳልሳይ ተርታ ክሕዝ እንከሎ፣ ንናይ ነጥቢ ማልያ ድማ ደቡብ ኣፍሪቃዊ ተቐዳዳማይ ፕሮታች ሮሃን ዱፕሎይ ንሓላል ወሲድዋ። ኣብዛ ማልያ ኤርትራዊ መትከል እዮብ 10 ነጥቢ ብምውህላል ካብ 24 ናብ 28 ለጠቕ ኢሉ እዩ። ንናይ ኣንበሳ ዓቐብ ተቐዳዳማይ እተዋህበ ማልያ ስጳኛዊ ማርከስ ጋርሽያ ብ37 ነጥቢ ክዕወተላ እንከሎ፣ ኤርትራዊ መትከል እዮብ ድማ ብ8 ነጥቢ መበል ታሽዓይ ተርታ ሒዙ ንውድድራቱ ዛዚሙ። ብደረጃ ክለብ ጃፓናዊት ክለብ ኪኖን ሳይክልን ብ51 ሰዓትን 06 ደቂቕን 54 ካልኢትን ግዜ ቀዳሚት ኮይና ክትዕወት እንከላ፣ ተረንጋኖ ሳይክልን ድማ ብ2 ደቂቕን 40 ካልኢትን ግዜ ተበሊጻ መበል ካልኣይ ተርታ ሒዛ እያ። ትማሊ ሰንበት ኣብ ኔዘርላንድስ ንመበል 44 ግዜኡ ዝተሰላሰለ ኣምስተርዳም ማራቶን ኤርትራዊ ኣትለት ኣብራር ዑስማን ተሳታፊ ነይሩ። ንፈለማ ግዜኡ ኣብ ማራቶን ዝተሳተፈ ኤርትራዊ ኣብራር ዑስማን ንውድድሩ ብ2 ሰዓትን 07 ደቂቕን 46 ካልኢትን ግዜ ብምምዝጋብ መበል 10ይ ተርታ ሒዙ ክፍጽሞ እንከሎ፣ ኬንያዊ ቪንሰንት ኪፕቹምባ ድማ ብ2 ሰዓትን 06 ደቂቕን 09 ካልኢትን ግዜ ቀዳማይ ኮይኑ ክዕወት ክኢሉ። ኢትዮጵያዊ ሰሎሞን ደክሲሳን ኬንያዊ ኤሊቻ ሮቲች ድማ ስዒቦም ኣትዮም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።